ኣብ ሃገረ ጀርመን ኣብ ዝሓለፈ ቀረባ መዓልታት ዝተቖርጸ የእዳው ናይ ሓንቲ ኤርትራዊት ተረኺቡ ዝብል ዜናታት ተዘርጊሑ ዝነበረ ኮይኑ፣ ሕጂ ድማ እቲ ካልእ ክፋል ሬሳ ተረኺቡ ምርመራ ተገይሩሉ ኣካላ ከም ዝኾነ ክሕበር እንከሎ፣ ቢልድ ዝተባህለት ጀርመናዊት ማዕከን ድማ እቲ ተረኺቡ ዘሎ ሬሳ ርእስን ኣእዳውን ዘይብሉ ዝተመታተረ ከም ዝኾነን ክትገልጽ እንከላ፣ ናይታ የእዳዋ ተቖሪጹ ኣብ ደረት ጽርግያ ዝተረኽበት ጓል 32 ዓመት ዝመሳሰል ምዃኑ እውን ሓቢራ። ምስቲ ጉዳይ ብዝተሓዝ ምስክርነት ክህብ ክድለ ዝጸንሐ ወዲ 42 ዓመት መጻምድታ ኣብ ወጻኢ ሃገር ኣብ ትሕቲ ቀይዲ ኣትዮ ከም ዘሎ ማዕከን ዜና ቢልድ ትገልጽ። ኣብቲ ቅትለት ኢድ ይሃልዎ ኣይሃልዎ ግን ዛጊት ዝተረጋገጸ ነገር የለን። ኣበየነቲ ሃገር ከም ዝተታሕዘ እውን ብንጹር ኣይተፈልጠን። ዛጊት ሰብ መዚ ፖሊስ ጀርመን ብዛዕባ እቲ ከካይድዎ ዝቐነዩ ዝተሓላለኸ መርመራ ብወግዒ ሂቦሞ ኣብ ዘለዉ ሓበሬታ፣ እቲ መጻምድቲ ኣብ ካልእ ሃገር ተታሒዙ ኣሎ ጥራይ ዝብል እዩ። ካልኦት ማዕከናት ዜናታት ሃገርን ኢሮጳን እውን ተመሳሳሊ ጸብጻባት እየን ኣውጺአን ዘለዋ። ናይ 3 ወርሒ ዕሸል ውላድ እታ ግዳይ ኣብ ፊት ሓደ ደብሪ ኦርቶዶክሳዊት ቤተ ክርስቲያን ከም ዝጸንሐ ይዝከር። መርመርቲ ዞባ ራይንላንድ ፓላቲናት ኣብ ዝሓለፈ ቀዳመ ሰንበት ርእስን ኣእዳውን ዘይብሉ ዝተመታተረ ሬሳ ሓንቲ ጓል ኣንስተይቲ ረኺቦም ክብል ብሉ ኒውስ ዝተባህለ ብጀርመን ዝሕተም ማዕከን ዜና ጸብጺቡ ነይሩ እዩ። ተገይሩ ኣብ ዘሎ መርመራታት ከኣ ሬሳ ናይታ ጓል 32 ዓመት ኤርትራዊት ምዃኑ እዩ ተገሊጹ ዘሎ። ኣብ ዝሓለፈ ዓመታት ብተደጋጋሚ ዝተፈላለያ ኤርትራውያን ደቂ ኣንስትዮ ብዘስካሕክሕ ኣገባብ ተቐቲለን ዝብሉ ዜናታት ምርድእ ክጋዋሕ ምጽንሑ ዝፍለጥ እዩ። ካብ ቀረባ ዓመታት ኣትሒዙ ኣብ ወጻኢ ሃገራት ብፍላይ ድማ ኣብ ኤውሮጳ ኣብ ዝነብራ ኤርትራውያን ደቂ ኣንስትዮ ገለ ብመጻምድተን ገለ ብቐረባ ቤተሰበን ይቕተላ ምህላወን ኣዝዩ ዘሕዝን ተረኽቦ ካብ ምዃኑ ሓሊፉ ንመላእ ኤርትራውያን ማሕበረሰብን ንብዙሓት ሃገራትን ኣሻቓሊ ኮይኑ እዩ ጸኒሑ። ኣብዚ ዓመት ንባይቶ ስደተኛታት ጀርመን ዝተወዳደረ ኤርትራዊ ጀርመናዊ ወደብ እዚ ዘስካሕክሕ ዜና ንኹሉ ኤርትራዊ ማሕበረሰብ ጥራይ ዘይኮነ ንመላእ ጀርመን ኣሰንቢዱ ብምህላዉ ማዕከናት ዜና ጀርመን ሰፊሕ ሸፈነ ሂበንኦ ኣለዋ እዩ ኢሉ። ንሱ ወሲኹ ቅድሚ ቁሩብ ኣዋርሕ ጳውሎስ ዝተባህለ ቆልዓ ጠፊኡ ድሕሪ ምቕናዩ ሞይቱ ተረኺቡ ምንባሩ ብምጥቃስ፣ ሕጂ ኸኣ ነዚ ክትሰምዖ ዘሰቅቕ ዜና እተቖርጸ ኣእዳው ኤርትራዊት መንእሰይ ምስ ተሰምዐ ማሕበረሰብ ጀርመን ኣዝዩ ሰንቢዱ ከም ዘሎ እዩ ገሊጹ። 3 ዓመታት ኲናት ትግራይ ድሕሪ ምቁራጹ ኣብዚ እዋን ኢትዮጵያ ኣብ ከቢድ ኲናት ተሸይማ ከም ዘላን ሓይልታት ፋኖ ድማ ንሰፊሕ ከባቢታት ክልል ኣምሓራ ተቖጻጺሮም ምህላዎም ዘ ጋርዲያን እትበሃል ማዕከን ዜና ብዛዕባ ኣብ ኢትዮጵያ ዘሎ ኩነታት ኣመልኪታ ዘርጊሓቶ ኣብ ዘላ ጸብጻብ ሓቢራ። እታ ማዕከን ብዛዕባ እቲ ኣብ መንጎ ሰራዊት ኢትዮጵያን ፋኖን ዝግበር ዘሎ ኲናት ኣመልኪታ ዘርጊሓቶ ዘላ ጸብጻብ፣ ፋኖ ኣብዚ እዋን ኣብ ክልል ኣምሓራ ሰፊሕ ከባቢታት ተቖጻጺሮም ኣለዉ ክትብል እንከላ፣ ብፍሉይ ከኣ ፋኖ ካብ ከተማታት ወጻኢ ኣብ ዘሎ ንኣሽቱ ዓድታትን ኣብ በረኻታት ዝርከብ ዓድታትን ኣብ ትሕቲ ቁጽጽሩ ከም ዘሎ እያ ሓቢራ ዘላ። ሰራዊት ፈደራል ድማ ካብ ንኣሽቱ ዓድታትን ካብ ከባቢታትን ወጺኡ ኣብ ከተማታት ጥራይ ተሓጺሩ ምህላዉ እውን ገሊጻ። ኣብዚ እዋን ከኣ ኣብ ሰሜናዊ ምዕራብ ዘሎ ከባቢ ካብ ቁጽጽር ወጻኢ ከም ዝኸደን ከቢድ ውግኣት እውን ይካየድ ምህላውን እያ ሓቢራ ዘላ። ይኹን እምበር ሓይልታት ፋኖ ኣብ ዝተፈላለየ ከባቢታት ተጓጃጂሎም ንሰራዊት ፈደራል ይዋግኡ ከም ዘለውን ሓደ ስሩዕ ዝኾነ ሓይሊ ከም ዘይብሎምን ከምኡውን ሓደ ስሩዕ ዝኾነ መሪሕነት ከም ዘይብሎምን እውን ገሊጻ ኣላ። እታ ማዕከን ብተወሳኺ መንግስቲ ፈደራል ኤርትራ ነዞም ምልሻታት ትሕግዞም ኣላ ብምባል ክሲ ከም ዝቐርብ እውን ገሊጻ እያ ትርከብ። ኣብ ናይጄርያ ብግብረ ሽበራውያን ጅሃዳውያን ሓይልታት ኣብ ልዕሊ ተኸተልቲ እምነት ክርስትና ዝኾኑ ነበርቲ ዝፍጸም ዘሎ መጥቃዕትታት ቀጺሉ ኣብ ዘለወሉ ግዜ፣ ሕጂ እውን ዕጡቓት ብሓደ ፓስተርን መርዓትን ዝርከብዎም 20 ሰባት ጨውዮም ምህላዎም ተገሊጹ። እቶም ዕጡቓት ኣብ ኮጌ ዝበሃል ዞባ እታ ሃገር ኣብ ማእከላይ ከባቢኡ ኣብ ልዕሊ ሓደ ቤተ ክርስቲያን መጥቃዕቲ ድሕሪ ምፍጻሞም እዮም ነዞም 20 ሰባት ጨውዮም ዘለዉ። እቶም ዕጡቓት ናብቲ ቤተ ክርስቲያን ኣብ ዝኣተውሉ እዋን ተኹሲ ከም ዝኸፈቱ፣ ኣብቲ ቤተ ክርስቲያን ዝነበሩ ድማ ብዙሓት ክሃድሙ እንከለዉ፣ ገለ ግን ኣብ ትሕቲ ቁጽጽር እቶም ዕጡቓት ኣትዮም ብኡ ገይሮም ከም ዝተጨውዩ ተገሊጹ። ነቲ ቤተ ክርስቲያን ዝመርሕ ዝነበረ ፓስተርን በዓልቲ ቤቱን ከምኡ ድማ ብርክት ዝበሉ ተገልገልቲ እውን ተጨውዮም ምህላዎም ተሓቢሩ ኣሎ። ኣብ ሶኮቶ ዝበሃል ዞባ ድማ ኣብ ሰሜን እቲ ዞባ ሓንቲ መርዓትን መርዓውትን ከምኡ እውን ቆልዑ ዝርከብዎም ብዕጡቓት ተጨውዮም ምህላዎም ኣጃንስ ፍራንስ ፕረስ ሓቢሩ ኣሎ። ኣብቲ ዝወጽእ ዘሎ ዜናታት ድማ ኣብ ልዕሊ ቤተ ክርስቲያናትን ናይ ኣመንቲ ክርስትና ኣብያተ ትምህርትን ዝፍጸም መጥቃዕትታት ኣብ ሰሜን ሰሜን ናይጄርያን ማእከላይ ናይጄርያን ገዲዱ ምህላው እዩ። እዞም ሕጂ ጭውያ ፈጺሞም ዘለዉ ዕጡቓት ምስ ኣየኖት እዮም ዝፍለጥ እኳ እንተዘየለ፣ ሓደ ወሃቢ ቃል ፕሬዝደንት እታ ሃገር ግን ሂብዎ ኣብ ዘሎ መግለጺ ምስ ገለ ጅሃዳውያን ሓይልታት ዝሰርሑ ከም ዝኾኑ እዩ ገሊጹ። ከም ዝፍለጥ ኣብ ዝሓለፈ ቀረባ እዋን 250 ተምሃሮ ከምኡ ድማ 12 መምሃራን ዝርከብዎም ተጨውዮም ዝነበሩ ኮይኖም፣ እዚ ኸኣ እቲ ዝዓበየ ጨውያ ምዃኑ እዩ ተገሊጹ ነይሩ። ፕሬዝደንት ኣሜሪካ ዶናልድ ትራምፕ ኣብ ናይጄርያ ኣብ ልዕሊ ተኸተልቲ እምነት ክርስትና በደላት ይፍጸም ኣሎ ክብል ብተደጋጋሚ መግለጺታት ከውጽእ ተሰሚዑ ዝነበረ ኮይኑ፣ ኣብ ገለ እዋን ድማ ሰራዊት ኣሜሪካ እውን ክሰድድ ይኽእል እየ ብምባል ከፈራርሕ ተሰሚዑ ነይሩ እዩ። ሰበ ስልጣን ናይጄርያ ግን ኣብ ልዕሊ ተኸተልቲ እምነት ክርስትና ብፍሉይ ዝግበር መጥቃዕቲ የለን ብምባል ነቲ ዝቐርበሎም ክስታት እዮም ዝነጽግዎ። ይኹን እምበር ኣብ ናይጄርያ ብተደጋጋሚ ኣብ ሰሜናዊ ክፋል እታ ሃገር ከምኡ ድማ ኣብ ማእከላይ ከባቢ እታ ሃገር ኣብ ልዕሊ ተኸተልቲ እምነት ክርስትና ብጅሃዳውያን ሓይልታት ተደጋጋሚ መጥቃዕቲ ይፍጸም እዩ። ፕሬዝደንት ዩክሬን ቮሎዲሚር ዘለንስኪ ሃገሩ ዩክሬን ምስ ሩስያ ተካይዶ ዘላ ኲናት ንምቁራጽ ኣብ ዝግበር ዘሎ ዝርርብ ሰላም ንዩክሬን ቀንዲ ብድሆ ዝኾና ምዕቃብ ልኡላውነታን ጸጥታ ምውሓስን ምዃኑ ገሊጹ። ሩስያ ኣብዚ እዋን ሰላም ንኽትገብር ዩክሬን ክሳብ ሕጂ ሒዛቶ ዘላ ከባቢታት ምብራቓዊ ዞባ ዶንባስ ክትገድፎ እያ ትሓትት ዘላ። እዚ ድማ ዩክሬን ፈጺማ ከም ዘይትገብሮ ከም ዝኣምን ዝገለጸ ዘለንስኪ፣ ጉዳይ ግዝኣታዊ ጉዳይ ዝኸበደ እዩ ኢሉ። ንሱ ነዚ ዝገለጸ ኣብ ፓሪስ ምስ ፕሬዝደንት ፈረንሳ ኢማኑኤል ማክሮን ድሕሪ ምርኻቡ፣ ምስ መራሕቲ ዓባይ ብሪጣንያ፣ ጀርመን፣ ፖላንድን ዓዲ ጣልያንን ሓዊሱ ምስ መራሕቲ ሃገራት ኤውሮጳ ኣብ ዝገበሮ ዝርርብ እዩ። እዚ ከምዚ ኢሉ እንከሎ፣ ተዛተይቲ ዩክሬንን ኣሜሪካን ንሩስያ ዝድግፍ ተባሂሉ ዝትውረ ውጥን ሰላም ንምኽላስ ኣብ ዝሰርሕሉ ዘለዉ እዋን፣ ኣብ ፍሎሪዳ ንኽልተ መዓልታት ዝተኻየደ ኣኼባታቶም ዛዚሞም ኣለዉ። ብወገን ኣሜሪካ ብዛዕባ እቲ ዝተኻየደ ዝርርብ ኣወንታዊ ቃና ዝወጸ ኮይኑ፣ ወሃብቲ ቃል ዶናልድ ትራምፕ ከኣ እቲ ኩነታት ተስፋ ኣለዎ ክብሉ ገሊጾም እዮም። ብወገን ዩክሬን ግን ኣዝዩ ጥንቃቐ ዘለዎ መግለጺ ዝተዋህበ ኮይኑ፣ እቲ ዝርርብ ኣዝዩ ሃናጺ ምንባሩ፣ ገለ ከበድቲ ጉዳያት ገና ክስርሑ ከም ዘለዎምን ሓቢሩ ኣሎ። ከም ዝፍለጥ፣ እቲ ብዶናልድ ትራምፕ ዝቐረበ 28 ነጥቢ ዘለዎ እማመ፣ ዩክሬን ሩስያ ሒዛቶ ዘላ መሬታ ንሩስያ ንኽትገድፍ፣ ከምኡ ድማ ገለ ጌና ሒዛቶ ዘላ ዘይወጸትሉ፣ ሩስያ ከኣ ናተይ እትብሎ መሬት እውን ክትገድፍ ዝብል ኮይኑ፣ ንዩክሬን ከኣ እዚ ከቢድዋ ምህላውን ዳርጋ ከም ዘይትቕበሎ እውን ይግለጽ እዩ ዘሎ። ብወገን ሩስያ ግን እቲ እማመ ዳርጋ ተቐባልነት ዝረኸበ ብዝመስል መልክዕ፣ ፑቲን ነቲ እማመ ንስምምዕ መሰረት ክኸውን ይኽእል እዩ ክብል ገሊጽዎ ነይሩ እዩ። እዚ ይኹን እምበር፣ ሃገራት ኤውሮጳ እቲ እማመ ንሩስያ ልዕልነት ዝህብ ከምኡ ድማ ሓለፋ ዝህብ እዩ ብምባል ብዓይኒ ጥርጣረ ይጥምትዎ ምህላዎም እዩ ብተንተንቲ ዝግለጽ። ናይዚ ውጽኢት እዩ ከኣ ኣብዚ እዋን ዘለንስኪ ምስ ብርክት ዝበሉ መራሕቲ ሃገራት ኤውሮጳ ዝዘራረብ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።